110 ኪሎ ሜተር ርሕቀት ዝሽፍን ራብዓይ መድረኽ መበል 19 ዙር ላንካዊ ተሪር ዓቐብ ዘጠቓለለ ውድድሩ ሎሚ ኣካይዱ። ኣብዚ መድረኽ ኤርትራዊ ተቐዳዳማይ መርሃዊ ቅዱስ ካልኣይ ደረጃ ሒዙ። ኣማኑኤል ኣልኣዛር። ራብዓይ መድረኽ ዙር ላንካዊ ማሌዥያ ኣቓልቦ ኣፍቀርቲ ቅድድም ብሽክለታ ስሒቡ ድሕሪ ምክያዱ ብዓወት ኢራናዊ ሚርስማት ተዛዚሙ። ኤርትራዊ ተቐዳዳማይ መርሃዊ ቅዱስ ካብዚ ቀዳማይ ደረጃ ዝሓዘ ኢራናዊ ተቐዳዳማይ ብኣርባዕተ ካልኢት ጥራይ ደንጉዩ ካልኣይ ደረጃ ሒዙ ውድድሩ ፈጺሙ። እዛ እንኮ ናይ ዓቐብ መድረኽ ኣብ ዙር ላንካዊ ዝኾነት ራብዐይቲ መድረኽ 110 ኪሎ ሜተር ዝሸፈነት ኮይና፣ እቶም ዓቐብ ናይ ምሕኳር ዓቕሚ ዘለዎም ተቐዳደምቲ ልዑል ጠመተ ተዋሂብዎም እዮም ናብዚ ውድድር ኣትዮም። መርሃዊ ቅዱስ ኣብ ቀዳማይ ዓመት ፕሮፌሽናል ዝርከብ ኮይኑ፣ ክለብ MTN ናይ ደቡብ ኣፍሪቃ ኣብ ቤት ትምህርቲ UCI ኮይኑ ንዘመዝግቦ ዝነበረ ውጽኢት ብደቂቕ ድሕሪ ምዕዛባ እያ ነዚ ውልዶ ተቐዳዳማይ ኣፈሪማቶ። መርሃዊ ቅዱስ ካብቲ ቀዳማይ ኮይኑ ዝተዓወተ ኢራናዊ ተቐዳዳማይ ኣርባዕተ ካልኢት ድሒሩ ካልኣይ ደረጃ ሒዙ ድሕሪ ምፍጻሙ፣ ኣብ ውህሉል ግዜ ማለት ጀነራል ክላሲፊኬሽን ካብዚ ብጫ ማልያ ለቢሱ ዘሎ ኢራናዊ ተቐዳዳማይ ብሸሞንተ ካልኢት ጥራይ ድሒሩ ካልኣይ ደረጃ ሒዙ ኣሎ። መርሃዊ ካብ መበል 32 ደረጃ እዩ ኣብዛ መዓልቲ ብዘመዝገቦ ውጽኢት ናብ ካልኣይ ተርታ ክወርድ ዝኸኣለ። በዚ መሰረት ኣብ ዝቕጽል ሽዱሽተ መድረኻት መርሃውን ጋንትኡ MTNን ኣብ ጠመተ ማዕከናት ዜና ኮይኖም እዮም ውድድሮም ከሰላስሉ። ምስ ክለብ ዩሮፕካር ብምዃን ኣብዚ ውድድር ዝሳተፍ ዘሎ ናትናኤል ብርሃነ ሎሚ ኣብ ራብዓይ መድረኽ 4 ደቂቕን 28 ካልኢትን ከሲሩ መበል 19 ደረጃ ሒዙ ውድድሩ ፈጺሙ ኣሎ። ሎሚ ኣብ ራብዓይ መድረኽ ዓወት ዘመዝገበ ኢራናዊ ተቐዳዳማይ መርስማድ ቅድሚ ሕጂ ሓይሊ ዝህብ መድሃኒት ብምውሳዱ ንክልተ ዓመታት ብUCI ተቐጺዑ ዝጸንሐ ተቐዳዳማይ እዩ። ሎሚ ኣብ ራብዓይ መድረኽ ዓወት ዘመዝገበ ኢራናዊ ተቐዳዳማይ ሚርስማድ ቅድሚ ሕጂ ሓይሊ ዝህብ መድሃኒት ብምውሳዱ ንክልተ ዓመታት ብUCI ተቐጺዑ ዝጸንሐ ተቐዳዳማይ እዩ። ሓምሻይ መድረኽ ዙር ላንካዊ ሶኒ 3 መጋቢት ካብ ራካክ ናብ ሬምባው ብዝካየድ ውድድር ክቕጽል እዩ። ዜና ውሽጢ ሃገር ኣብ ዝተዛዚሙሎ ዝኸበርኩም ተዓዘብቲ።